ዮሐንስ ከዓ መሊሱ ከምዚ እናበለ መለሰ ሰብ ካብ ሰማይ እንተዘይተዋህቦስ ሓንቲ እኳ ክቕበል ኣይክእልን እዩ። ኣነ ቀቂድሙ ዝተለኣኩ ዳ እምበር ክርስቶስ ኣይኮንኩን። ከም ዝበልኩ ንስኻትኩም ባዕላትኩም ምስክረይ ኢኹም። እቲ መርዓት ዘላቶ ንሱ መርዓዊ እዩ። እቲ ደው ኢሉ ንዕኡ ዝሰምዑ ዓርኪ መርዓዊ ግና ብድምፂ እቲ መርዓዊ ኣዝዩ ይሕጐስ። ደጊም ሓጐሰይ እንሆ ተፈጸመ። ንሱ ክልዕል ኣነ ክትሕት ይግባእ። እቲ ካብ ላዕሊ ዝመጽእ ንሱ ልዕሊ ኩሉ እዩ። እቲ ካብ ምድሪ ዝኾነ ኸዓ ምድራዊ እዩ፣ ናይ ምድሪ እውን ይዛረብ። እቲ ካብ ሰማይ ዝመጽእ ግና ንሱ ልዕሊ ኩሉ እዩ። ነቲ ምስክሩ ደኣ ዝቕበሎ የልቦን እምበር ንሱስ ነቲ ዝረኣዮን ዝሰምዖን እዩ ዝምስክር። እቲ ንምስክሩ ዝተቐበለ ግና ኣምላኽ ሓቀኛ ከም ዝኾነ የረጋግጽ። ኣምላኽ መንፈሱ ሰፊሩ ኣይህብን እዩ እሞ እቲ ኣምላኽ ዝለኣኾ ንሱ ቃል ኣምላኽ እዩ ዝነግር። ኣቦ ንወዱ የፍቅሮ እዩ፣ ኩሉ ነገር ከዓ ኣብ ኢዱ ሃቦ። እቲ ብወልድ ዝኣምን ናይ ዘለዓለም ሕይወት ኣለዎ። እቲ ብወልድ ዘይኣምን ግና ቁጣ ኣምላኽ ደኣ ኣብኡ ይነብር እምበር ንሕይወት ኣይክርያን እዩ።